ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ክብረት ይሃበልና እናበልና ናብ ናይ ሎሚ ትሕዝቶ ንሰግር ኣሎና። ኣብ ሰዓት እዚ እምበኣር ኣብ ዞባ ማእከል ንኡስ ዞባ ሰረጀቓ እትርከብ ሽማ ንጉስ ታሕታይ ኣብ እትበሃል ዓዲ ኢና ንርከብ ዘሎና። ካብ ኣስመራ ኣስታት 30 ኪሎ ሜተር ርሒቑ ዝርከብ ዓዲ እዩ። ናብዚ ኣምጺኡና ዘሎ ፍልይ ዝበለ ተርእዮ ዘለዎም ስድራ ቤት ከም ዘለዉ ምስ ተሓበረና እዩ። ስድራ ቤት ኣቶ ሚካኤል ተስፋዝጊ 11 ውሉዳት ዝፈረዩ ደኣ ይኹኑ እምበር፣ ሸሞንተ ካብኦም ብህይወት ዘለዉ፣ ብዘይካ ሓደ ካልኦት ኩሎም ናይ ዓይኒ ጸገም ዘለዎም እዮም። ኣብዚ ጉዳይ እዚ ብምትኳር ኢና ሕጂ ምስኦም ተረኺብና ዘሎና። እሞ ኣቶ ሚካኤል ተስፋዝጊ፣ እንቋዕ ደሓን ጸናሕኩም። እንቋዕ ደሓን መጻእኩም። ጽቡቕ። ቅድሚ ናብቲ ሓፈሻዊ ዕላል ምስጋርና ኣቶ ሚካኤል፣ እስከ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ቁሩብ ድሕረ ባይታኻ ኣዕልለና እሞ ደሓር ናብቲ ዘሎ ጸገም ክንሓልፍ። ኣነ ሚካኤል ተስፋዝጊ እየ ዝበሃል። ጽቡቕ። ሽማ ንጉስ ታሕታይ ዓደይ፣ ንኡስ ዞባ ሰረጀቓ፣ እወ። ዞባ ማእከል። ጽቡቕ። ኣበይ ኣብዚ ኢኻ ዓቢኻ ኣብዛ ዓዲ? እወ። እወ። ብኸመይ ዓቢኻ እቲ ኩነታትካ እስኪ? ብማሕረስ፣ እወ፣ ብመጋሰን። እወ። ወዲ ክንደይ ዓመት ከለኻ ሓዳር ጌርካ? 30 ዓመት። 30 ዓመት። ወዲ 30 ዓመት ኮይንካ። እወ። ሕራይ፣ ብኣኻ ክንጅምር፣ ጸገም ናይ ዓይኒ ኣለውካ ኣቶ ሚካኤል። ኩሎም እዞም ደቅኻ ንርእዮም ዘለና እውን ከምኡ ጸገም ኣለዎም ናይ ዓይኒ፣ እወ። ናይ ኣዒንቲ ጸገም ኣለዎም። እስከ ብኣኻ ክንጅምር ኣቶ ሚካኤል። መኣስ እዩ ጀሚሩካ እዚ ኣዒንትኻ? ትርኢ ኔርካ ዲኻ? ካብ መኣስ እዩ ጀሚሩካ እዚ ጸገም እዚ? ርኢ ነይረ፣ ግን እቲ ራእያይ ናተይሲ ማለትሲ እንዳደኸመ፣ እንዳደኸመ፣ እንዳደኸመ ኣብ ምግብ ምባል በጺሑ እምበር፣ ቆቁሩብ እንዳርኤኹ፣ እንዳርኤኹ እኸይድ ነይረ። እቲ ጽቡቕ ትርእየሉ ዝነበርካ ዕድመ ኣበየናይ ዕድመ እዩ? 45 ክኸውን ማለት እዩ። 45 ደሓን ርእየ። ምስ ተመርዓኻ እዩ። እወ። እምበር ቅድሚኡ ዝኾነ ይኹን ጸገም ኣይነበረካን? ኣይነበረን፣ ደሓን እየ። ሕራይ። ቁሩብ ኣብቲ ስድራ ቤት ከ ከመይ ነይሮም? ንኣብነት ወለዲ ወይ ኣብቲ ናትኩም ስድራ ቤት እዚ እቲ ክስተት እዚ ነይሩ ድዩ? እወ። እወ። ኣቦይ ከምኡ ነይሩ ዓይኑ ዒሩ። እወ። 40 ዓመት ዓይኑ ዒሩ ኣቦይ። እወኒ። እቲ ሓደ ዓበይ ምዕባየይ ዝነበረ ዓይኑ ዒሩ ከም ናተይ፣ ደቁ ኸኣ ክልተ ዓይነ ስውራን ኣለዎ። እወ። ኣበይ ኣሎ ሕጂ? እሱ መይቱ፣ ደቁ ግን ኣለዉ። ሕጂስ ኣቦኻ ዓይነ ስውር ነይሮም። እወ። ኣሕዋትካ ኸ ክንደይ ዓይነ ስውራን ኮይንኩም ማለት እዩ ምሳኻ ደሚርካ? ላላ፣ ኣሕዋተይ ብዙሓት እዮም። ሸሞንተ እዮም ወሊዶም። እወ እሞ ክንደይ ካብኦም ዓይነ ስውር? ክልተ። እስኻን? እዚ ምዕባየኒ። እቶም ካልኦት ግን? ደሓን እዮም። ስለዚ ኣቦኻ ዓይነ ስውር ነይሮም፣ ክልተ ኸኣ ካብቶም ሸሞንተ ዝወለድዎምስ ዓይነ ስውራን ኮይንኩም ማለት እዩ። እቲ ሓደ ብህይወት የለን። የለን። ሕራይ፣ እዞም ደቅኻ እውን ንርእዮም ኣለና። ሸሞንተ ብህይወት ኣለዉ። እቲ ሓደ ይርኢ ዝነበረ እዩ፣ ብህይወት የለን። ካብቶም ሰለስተ ብህይወት ዘየለዉስ እቲ ሓደ ይርኢ ነይሩ። እቶም ክልተ ግን ብሕፃውንቶም እዮም ኢልኩምና። እወኒ። እስከ ብዛዕባ እዚ ኸኣ ክንዛረብ ኣቶ ሚካኤል። እዞም ደቅኻ ከምዚ ንርእዮም ዘለና ኩሎም ኩነታቶም ከመይ ይመስል? እቲ ናይ ዓይኖም። ኣራይ። እዚ ዓይኖም ከመይ ይመስል እንተኾይኑ ሕጂ እታ በኹሮም ካብኦም ዓብዪ ዓባይ ዘላ ኮፍ ኢላ ኣላ። እስኪ ስማት እናጠቐስካ ኣድያም። እወ። ኣድያም ዓይና ዒራ ኮፍ ኢላ ኣላ ምሳይ ማለት እዩ። እዛ ኣይትንቀሳቐስን እያ። እቲ ኣብ ምዕባያ ኸኣ ብሕክምና ብቤት ትምህርቲ ሓቲታ ዓይና ዘይትርኢ ኮይና ኣብ መንጎ ክስታ ኮይኑ ማለትሲ ኣይከደኒ። እወ። ኣብ ምርኣየን ሕጂ ዋላ ከንብባ ከሎ ጽግመን እዩ። ኣቋሪጨን እቲ ትምህርቲ ሕጂ ሳልሳይ ካልኣይ ምስ በጽሓ ምርኣይ ስለ ዝኣበየን ኣቋሪጨን። ኣራይ፣ ካልእ እስከ ኩሎም ጥቀሰልና። እዚ ሕክምና 2 ሰዓት ተርእዮም እዮም እዚኦም ንኣሽቱ። እወ። እሶም ከኣ ኣይርእዩን እዮም፣ እንተ ዓይኖም እዮም ዝርእያ፣ እሶም ከኣ ከይትንቀሳቐስ ኢሎም ብሕክምና፣ ኣዝዩ ረቂቕ ስለ ዘሎ ዝኾነ ምንቅስቓስ ከይትገብሩ ኢሎሞም ብሕክምና ከማን። ስለዚ እዞም ሽዱሽተ ውሉዳትካስ ናይ ዓይኒ ጸገም ዘለዎም እዮም ኩሎም። እወ። ካብ መኣስ እዩ ዝጅምሮም? ኣበየናይ ዕድመ እዩ? ክውለዱ ከለዉ ርእዩ ዶ ነይሮም? ርእዩ እንድዮም፣ እሞሶም ዋላ ካብ ትምህርቲ ሕጂ እዚ ኣብ ፈተና ከለዉ እዚኣቶም፣ እወ። እዚን እዚኦም እንደለዉ፣ ኣብዮምና ነይሮም፣ ኣይገብርን ምርኣይ እንዳ ኣበየና ዓይነይ ንብዓት ጥራሕ ክመልእ ኮይኑ ኣይርእን ኢለ ኣብዮና ነይሩ፣ ከይድኒ ኣይፍተን ይብል ነይሩ። እወ። ኣብዮም ኣይንኸይድን ኣብሉ። ዝጽግሞም እዩ። ኣብታ ቅድሚት ኣብታ ጥቓ ሰሌዳ ኮኑ እንተበልናዮም፣ እወ። ኸኣ እንታይ ገብሩ፣ ብሕፍረት ድዩ ብገለሲ፣ ኣይንኸይድን ኢና፣ ከምዚ ጌርኩምና፣ ከምዚ ከዊልኩምና እንዳበሉንሲ ኣይከይድን ይብሉ ነይሮም። ሕራይ፣ ወይዘሮ ኣስመረት ናባኺ ኸኣ ክንመጽእ እስኪ። እስከ ኩነታት ናይ ኣቶ ሚካኤል በዓል ቤትኪ እስከ ካብ መጀመርያ እስከ ግለጽልና። ኣብ ከመይ ኩነታት ኢኺ ትፈልጥዮ ነይርኪ? ክትፈልጥዮ ከለኺ ኸ ከመይ ነይሩ ኩነታት ዓይኑ? ኩነታቱ ሽዑ እዋን ደሓን ነይሩ። ደሓር ግን እንዳኸደ፣ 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 ማለት ዓይነይ ይብለኒ ንግዚኡ ማለት እዩ። ዓይነይ ይብለኒ፣ ይጽግመኒ፣ ገለ መለ ይብለኒ። እወ፣ እወ። ግን ብተስፋ ማለት እዩ፣ ነቲ ቆልዓ ዝዓቢ ዘሎ እንዳርኤኹ፣ ንዕኡ ንኣምላኽሲ ኣይቀበጽክዎን ማለት እዩ። እወ። እቲ ውላድና ምስ መተ፣ እወ። እሱ ከኣ ኮፍ ኢሉ። ዓዲ ውዒል ኮይኑ። ዓዲ ውዒል ኮይኑ። ክንደይ ኮይኑ ኣቶ ሚካኤል ዓዲ ውዒል ካብ ዝኸውን? 10 ዓመት ዝኸውን። 10 ዓመት። እወ። ሕራይ። ስለዚ፣ እቶም ውሉዳትኩም ከኣ ናብኦም ከኣ ሓለፈ። እወ። ሕጂ እቶም ውሉዳት ከኣ ከምኡ እቶም ኩሎም ተተንኪፎም ስለ ዘለዉሲ፣ እወ። ከይደቀስካ ምሕዳር እዩ ማለት እዩ። እቲ ስቓይሲ ኣሎ ኩሉ ሳዕ ማለት እዩ። ኩሉ ሳዕ ኣሎ። እስከ በታ በኹሪ ጀምርልና። ኩነታት ዓይና፣ ከምኡ እንዳበልክና ወረድክ እስከ በብሓደ ክንሪኦም እዞም ቆልዑ። እወ፣ በኹሪ ከኣ እንሃልካ መን እያ ሽማ? ኣድያም እያ ሽማ። እወ። ኣድያም እያ። ክንደይ ገይራ ኣላ ኣድያም? ኣድያም 23። በኹሪ ድያ ኣድያም? እወ፣ በኹሪ እያ ኣድያም። እወ። መልኣስ በኹሪ ዝብለካ ዘለና እዩ። እወ። እሳ ከኣኒ ትሳቐ፣ ዓይነይ ትብል፣ ከምኡ ኣብ ትምህርቲ፣ ከምዚ ኮይንዋ፣ ከምዚ ኮይንዋ መሰሉ፣ ካብኡ ውፅእ ኣቢለ ንሕክምና ወሲደያ ማለት እዩ። እወ። ሕክምና 3 ዓመት ጽዒረላ ማለት እዩ። እወ። ጽዒረላ፣ ቁሩብ ተመሓይሻ ነይራ፣ እንደገና ከኣኒ ኣብቲ ተሽሙ ኣትዩ። ኣሃ፣ ብጸገም እወ፣ እታ ዓይናስ ኣይትርእን ኮይና። ኣይትርእን፣ ሽኡ ሕሽ ኢልዋ ንቁሩብ መዓልቲ፣ ድሓር ከኣ ኣብቲ ዝነበረቶ ተመሊሳ። ብድሕሪኣ ኸ? ብድሕሪኣ እውን፣ እዚኣ እያ። ማለት ኣብኡ ከሎ ሕጂ ጽልምት ትብለኒ። ሕጂ እቲ ፍርሂ ኣሎ እንጂ እቲ ገዛ እንድሕሪ ሓንሳእ እንድሕሪ እቲ ስቅያት ኣትዩስ ኩሉ ሰዓት ፍርሂና ማለት እዩ። እወ። ጽልምት ትብለኒ፣ ከም ገለ ኮነኒ፣ ከም ገለ ኮነኒ ትብለኒ ኸዓ እዚኣ። እወ። ኩላተንሲ ከምኡ በል። ሕጂ እቲ ሕማም ብቲ ገዛ ተሃሪሙ ስለ ዘሎሲ፣ እወ፣ ኩሉ ሰዓት ቅሳነት የለን። እቲ ፍርሂ ኣሎ፣ እንተ ኸና መጽካስ ምስ ዝብሉኻ ዘሎ ምስ ቦኦም ምትንካፉ፣ ምስ ሓወቦኦም ምትንካፉ፣ ምስ ባሓጎኦም ምትንካፉ ምዃኑሲ፣ እወ። ቅሳነት የብልናን ንሕና ኣብ ሓንጎልና ብሓጺሩ። ቅሳነትሲ የለን። እወ። እወ። ዋላ ወፊሮም ዝኣትዉ ይመስለካ፣ ዋላ እቲ ነገርሲ ኩሉ ሰዓት ስቅያት ኣለና። ክሳብ ክንደይ ይኸብደኪ ወይዘሮ ኣስመረት? በዓል ቤትኪ፣ ዓይነ ስውር ኮይኑ ዓዲ ውዒል ኮይኑ፣ እንደገና ኸኣ ናብ እቶም ቆልዑ ኸኣ ሰጊሩ። ሕጂ ከቢድ ምዃኑ ፍሉጥ እንድዩ። ይትረፍ ክንድዚኦም ዝኣኽሉ ቆልዑ፣ እዚኦም ዕምባባታት ዓይኒ ብርሃን ክስእኑሲ፣ ሓደ እውን እንተ ደኣ ተጸጊሙስ፣ ልዕሊኡ ኢኻ እስኻ ትሽገር። እወ። ክሳዕ ክንደይ እዩ እቲ ዝኽበዱ እስከ ግለጽልና እዚ ሕጂ። ክብለካ ኣነ መግለጺ ከማን ኣይረኽበሉን እየ። ሓንጎለይ ሕጂ ሰብ ዝመስለኩ እምበር ናይ ብሓቂ ሓንጎለይ ተተንኪፉ። ካብቲ ናቶም ምእላይ ናተይ ንምእላይ እዩ ዝኸፍኦም ተመሊሱ። ከም ዝለካ ስቓይኒ እቲ ንኩሉ ነገር እቲ ተሓዋዊሱኒ። እወ። ዋላ እዚ ድሕሪ እዚ እንታይ ሽሙ፣ ናይ ቁርሲ ዝብል ብለስ በጀካ ደቅስ በጀካ እዚ ርእሰይ ኣይሰርሕን ይብለካ ኣለኹ፣ ጭንቀት ዝኣክል። ሓቅኺ። ብለይትን መዓልትን ሓሳብ፣ ኣይድቅስን እየ፣ ጠቕሊለ ድቃስ ዝበሃል ኣይፈልጥን እየ። ለይትን መዓልትን ብስቓይ። ኣጆኺ፣ እወ፣ ሕጂ እቲ ስቓይ ክህሉ እዩ፣ ክኸብድ እዩ። ኩሉ ኣብ ዝባንኪ ኮይኑ፣ ሰብኣይ ዓዲ ውዒል ኮይኑ፣ ቀሊል ነገር ኣይኮነን። ግን እንታይ ክብለኪ ደለ ኣነ፣ እቲ ዝወረደካ ምቕባሉ እዩ እምበር ዝገደደ ክኸውን እኮ እዩ። ሕጂ ንኣብነት ሲ፣ እንተ ደኣ ጭንቀት ተብዝሒ ኾንኪ፣ ዝገደደ እዩ ክኸውን። ነዚኦም መን ይኣልዮም? እወ፣ እሱ ሕጂ ኣብ ክንዳይ ዝሽገር። እስኺ እንድሕር ጥንጥን ምክና ኸይክስ እንታይ ትኾኒ? እብለኒ እምበር፣ ከም ሰብ ዝመስል ሕጂ ድዕል ዘለኹ፣ እዚ ርእሰይ፣ ፊ ዘይኮይኑ ዋላ ጭንቀት እቲ ከም ገለ ነገር ክኸውን ሃንደበት መጺአ ሓሚመ ውዕል። ሕራይ ኣቶ ሚካኤል ተስፋዝጊ፣ ጸገም ክጅምረካ ከሎ እዚ ናይ ዓይኒ፣ ሕክምና ከመይ ትከታተል ነይርካ? ሕክምና ገብር ነይረ። እወ፣ እታ ኣበይ? ኣብ ኦሮታ። ኦሮታ፣ እወ። ሕጂ፣ ሕክምና ምስ ገበርኩ ናይ ሌንስ ገይራ ነይራ እዛ ሓንቲ ዓይኒ። እወ። ሌንስ ገይራ እዚኣ የማነይቲ። እወ። ሕጂ፣ 20 ዓመት ከተገልግለካ ኢሎምኒ ማለት እየ። እወ። ሽዑ ምስ ገበረት ካብኡ ወኒኡ ሕጂ ግብ ኢለ ማለት እየ ጠፊየ። ን20 ዓመት እያ ከተገልግለካ ትኽእል ኢሎምኻ? ተባሂሎም እየ ነይረ። እቲ ኩነታትካ ነጊርካዮም ዶ? ንኣብነት ንኣቦኻ እውን ከምኡ ጸገም ከም ዝነበሮ? እወ፣ ሕጂ ንሳቶም ከም ዝብሉ፣ ከም ማለት ሲ፣ ክሮኒክ ዓይነ፣ እቲ ሕማም ሲ፣ ፈልጥዎ እዮም ንሳቶም። እወ። ክሮኒክ ድዩ ገለ መለ ማለት እቲ ሕማም ሲ፣ ከምዚ ትብሎ ሲ ፈልጥዎ ነይሮም እዮም። እወ። ሕጂ፣ እታ በኹሪ ንብላ ዘለና ጓልካ ከምኡ ዓይነት ጸገም፣ ኣብ ክንደይ ዕድሚኣ እዩ ከምኡ ተራእዩ? እዚኣ 3 ዓመታ ገይራ ኣላ፣ ካብታ ዕብራ ኣብ 20 ዓመታ። ኦኬ። ሕጂ እቲ ሕሳስ ልደ ዝርእዮ ዘለኹ፣ እዚ ንእሽቶ ቆልዓ ግን ዓይኑ ጽቡቕ እዩ ዘሎ መስለኒ። እስኪ ከመይ እዩ? ብሕክምና ተትርኢ እምበሪ፣ ሕጂ ኣብዛ ማእከል ዓይኑ ሕጂ ትቕይሕ። ትቕይሕ እሞ በርበረ ትመስል ኣላ ማለት እያ። ነቲ ማለት ንጥርጥሮ ኢና ኩሎም እቶም ቆልዑ። ኣብ ዕቤቶም ኣብ መጻኢታት እቲ ዘጠራጥረና። ትገሃድ፣ እወ። ትገሃድ እምበር ኣይብልን። ሕጂ ብሕክምና ነዚኣ ምስ ረኣይዋ፣ እቶም ካልኦት ደቂ ነዚኣ ዓቢ ጓልና። እቶም ካልኦት ቆልዑ ኸ ብደሓን ዶ ኸዱ ኣለዉ ኢሎማ ማለት ነቲ ናታ ጸገም ዓይኒ ምስ ረኣይዋ፣ ናተይ ከኣ ከምኡ በቲ ቅርኒ ክስታይ ምገራ። ሕጂ ነዚ ሕጂ ከይዱ ተርእዩ ማለት ዓይኒ ተርእዩ። መን? ጸሊም። እዚ ጥራይ ዘሎ ሓደ በዚ። ተርእዩ እሱ ኸዓ ዓይኑ ከዓኒ ከይትንቀሳቐስ ወይ ኣብ ማል ገጽካ ደድሕሪአን ኮይትኸይድ ወይ ኣድግኻ ርቂቕ እቲ ዓይኑ ንከምዚ ኣብኡ ከሎ እዩ ዝረኣየካ ዘሎ እምበሪ እቲ ቤትርኡ ርቂቕ እዩ። ብቁሩብ እዩ ትንከፍ፣ ግብ ኢልካ ኮፍ ከይትብል ተጠንቀቐለን እየን ዓይነትኻ ዝብልዎ። ሕጂ ኣብዚ ትምህርቲ ሕጂ ንፉዕ እዩ ትምህርቲ ነይሩ። ሕጂ ግን እንዳደኸመ ኣብዩ፣ ኣብየና ኣሎ ትምህርቲ። እወ፣ ኣብዚ ናይ ዓይነ ስውራን ኣብርሃ ባህታ ዝበሃል ኣሎ። ስለምንታይ ኢኹም ናብኡ ዘይምሃርኩሞም? ያ፣ ዝወስዶም ማለት ብኸምኡ ርሒቑ ድዩ? ተትወስዱልና ጽቡቕ ነይሩ ምኸዱ። ሕራይ እስከ ናብቶም ደቅኹም ከኣ እስከ በብሓደ እቲ ኩነታቶም ባዕሎም ክገልጹ፣ ኣድያም፣ እስከ ኩነታትኪ ግለጽልና። ከመይ እዩ እዚ ኩነታት ናይ ዓይንኺ? መኣስ ዝጀመረኪ? ከመይ ትርኢ ኣለኺ ሕጂ? ብኸመይ እዩ ኣብዚ ደረጃ እዚ በጺሑ? መኣስ ጀሚሩኪ? እቲ ሕማም ካብ ብንእሽተይ እንዲ ትምሳኻ እንዲ ትውለድ፣ ሕማም ናይ ቀደምና እንዲ። ግን ትምህርቲ ክንመሃር ከለና ስቓይ ነይሩና። ሕጂ ትምህርቲ ከዓ ድሌት ነይሩና። ሕጂ ከምኡ እንዳለ እቲ ሕማም ይበለልና ዳልና ንምሃር፣ ንምሃር ነይርና። ኣብ ሓምሻይ ክፍሊ ምስ መጻእኩ ሕጂ ክጽግመኒ ጀሚሩ። ቅድሚኡ ኸ? ቅድሚኡ ኣሎ እንዲ እቲ ሕማምታይ ግን ኣይማዕበለን። ማለትሲ፣ ኣይርዳእካን እዩ። እቲ ዓይንኻ ጽቡቅ ከም ዘለካ ተርእየካ ሰብ እምበር ውሽጥኻ ባዕልኻ ጥራሕ ኢኻ ትፈልጦ። እንዳኸድካ፣ እንዳኸዱ፣ እንዳኸደ ሽዑ ኣብቲ ናይ ኣቦታት መጺኡ ደኺሙ። እናሰራሕና፣ ትምህርቲ ክመሃር ምጀመርኩ ኮፍ ኢለ። ኣብ ክንደይ ኣቋሪጽኪ? ጸጊምኒ፣ ዋ፣ ኣብ ሓምሻይ ክፍሊ፣ ሻድሻይ ክፍሊ እናኸድኩ። እወ፣ ክንደይ ዓመት ጌርኪ ካብ ተቋርጺ? ዋ፣ ነዊሕ። 23 ዓመት ተገይረስ 10 ዓመት ክኸውን ገዲፈ። እወ፣ ርኢኻ፣ እዚ ቤት ትምህርቲ ኣብርሃ ባህታ ዝበሃል ኣሎ። ኣስመራ ኣብዚ 30 ኪሎ ሜተር ተጻጊምካስ እቲ ትምህርቲ ትቕጽልሉ መገዲ ክትፈጥሪ ጽቡቕ እዩ። ስለዚ፣ ሕጂ ቁሩብ እንታይ ትርኢ ኣለኺ? እንታይ ትርኢ ብዓይንኺ? ከመይ ትርእይኒ ኣለኺ ንዓይ ሕጂ? ንርእየካ ኣለኹ። እወ፣ ንጹር ትርእይኒ ኣለኺ? ዋ፣ ንጹር ደኣ ከመይ ገይረ? ንርእየካ ኣለኹ፣ ግን ኮፍ ኢልካ ከም ዘለኻ ርእየካ። እምበር እወ። ሰባት እውን ኮፍ ኢሎም ከም ዘሎ ርእየ። እዚአን ክንደይ እየን? ፈጺ ኣይትርእየንን ኣለኺ? ሓንቲ? እዚአን ከ? ኣይትርእይን ኣለኺ። ሕራይ፣ ደሓን። ሕክምና እውን ክፍተን ይከኣል እዩ። ለውጢ ክመጸኪ ከዓ ተስፋ ንገብር። ግን ነፍሲ ወከፍኩም ከዓ እንተነፊዕኩም፣ ኣብቲ ዝለዓለ ደረጃ ክትበጽሑ ኢኹም። ጸገም ዘለዎ ኣይኮነን። ሕራይ ሃገር፣ እስኪ ናባኻ ከዓ ክንመጽእ። ኩነታት ዓይንኺ ከመይ ኣሎ? እቲ ሕማምሲ ሓዳሪ እዩ። ኣብ ቀደም እዩ። እወ። መኣስ ጀሚሩ እኮ ንዓኺ ኸ? ማለት ማለትሲ፣ ትርኢ ነይርኪ ዶ ቅድሚኡ? ደሓን እየ፣ ወላ ሕጂ ደሓን እንድየ፣ ደሓን ከ ኣይኮንኩን። ክሳዕ ክንደይ ክፍሊ በጺሕኪ? ዳርጋ ራብዓይ ክፍሊ ኢና በጺሕና። ኣቋሪጽክዮ? እወ፣ ኣቋሪጽናዮ። እወ። ጸገምና ባዕልና ስለ ንፈልጦ ማለትሲ ገዲፍናዮ። እወ፣ ክትገድፍዎ ኣይነበረኩምን እንድዩ። ትምህርቲ፣ እቲ ጸገም ሓቅኹም ከጋጥም ከሎ፣ ምናልባት ከቢድ እዩ፣ ግን እንተ ደኣ ተቐቢልካዮ ኸኣ፣ ብፍላይ ካቶም ወለዲ ትምህርቶም ከም ዝቕጽሉ ክትገብርዎም ጽቡቕ ነይሩ፣ ምስ ሓካይም ተመያይጥካ ማለት እዩ። እቶም ሓካይም ይፈልጥዎ እዮም። ክፍወስ ይከኣል ድዩ? እንታይ ክግበር ይከኣል? እቲ ምኽሪ ካብቶም ሓካይም ሕጂ እውን፣ ኣይትተሓለሉ፣ ቀጻሊ ዝኾነ ጻዕሪ ግበሩ። እንተዘይኮይኑ ኣብቲ ርእሲ ዘለኩም ጸገም እንተ ደኣ ዘይተማሂርኩም ከኣ እሞ ዝገደደ ይኸውን። ግን ነቲ ዘለኩም ጸገም ክትብድሁ እንተኾይንኩም፣ ሓደ ምቕባል፣ ካልኣይ ነገር ከኣ ትምህርቲ እዩ። ኣበይ ኣሎ ሕጂ ጸገምኪ? እንታይ እዩ እቲ ጸገም ናትኪ? ዳርጋ ኣብ ደቂቕ ነገር ኣሎ። ዝኾነ ነገር ኣብ ደቂቕ ነገር። ኣብ ደቂቕ ነገር? ከምዚ ርሑቕ ነገር ዘሎ ከዓ ኣይተለልዮን። ኣሃ፣ ርሑቕ። ክሳዕ ክንደይ ትርኢ ትኾኒ? ማለት ዳርጋ ናይ ጽሑፍ ተንብቢ ዶ? ጽሑፍ ናይ ሰሌዳ ገለ ኣይነንብብን ኢና። ናይ ሰሌዳ ኣይተንብብን? ትጽሕፊ ዶኸ ሕጂ? ትጽሕፊ ዶ? ክትጽሕፊ ከለኽስ ይረኣየኪ ዶ ትጽሕፍዮ? ኣብ ሰሌዳ ዘሎ ኣይረኣየንን። ኣብ ሰሌዳ ኣይትርእይን። መጽሓፍ ከ ዝተዋህበኪ ተንብቢ? ከንብብ እኽእል እንድየ፣ ከምዚ ብዙሕ ኣይኮንኩን። ከምዚ ዝሽፍነካ ነገርስ ኣሎ። ዝሽፍነኪ። ምሸት ከ ጽልምት ክብል ከሎ ከመይ? ጽልምት ደሎ ሓፈሻዊ ሲ? እወ። ሕራይ ዳናይት፣ ናባኺ ኸኣ ክንመጽእ። ከመይ ኣለኺ? ጽቡቕ። ሕራይ። እስከ ኩነታት ኣዒንትኺ ከመይ ይመስል? ከመይ ኣሎ ኩነታት ኣዒንትኺ እስከ ንገርና። ደሓን እዩ? ክንደይ በጺሕኪ ትምህርቲ? ራብዓይ ክፍሊ። ኣቋሪጽክዮ? ኣብ ራብዓይ ኣቋሪጽኪ? ክንደይ ዓመት ኮይኑ ካብ ተቋርጽዮ? 5 ዓመት። ስለምንታይ ኢኺ ኣቋሪጽክዮ እስኺ ኸ? ከምኡ ድዩ ጸገም? እወ፣ ሕውስውስ ኢለኒ። ሕውስውስ ይብለኪ። ሕራይ፣ ሕጂ ኸኣ ናብ ሳይሞን ክንሓልፍ ኢና። ሳይሞን፣ ከመይ ኣለኻ? ክንደይ ዕድመኻ? 15። 15 ዓመት ጌርካ። ክንደይ ክፍሊ ትመሃር? ትመሃር ኣለኻ ሕጂ? ከመይ ትርኢ? ይረኣየካ ዶ? ኩነታት ከመይ ኣሎ? ንፉዕ ዲኻ ትምህርቲ? ደሓን ኢኻ? ሕራይ። ዳርጋ ኩሉ ሓደ ዓይነት እዩ እቲ ጸገም ዘሎ። ቀጺሉ ዘሎ ኸኣ ናኦድ እዩ። ናኦድ፣ ከመይ ኣለኻ? ደሓን እየ። ደሓን ኢኻ? ንፉዕ ዲኻ ትምህርቲ? ክንደይ ክፍሊ ኢኻ? ሕጂ ሓሙሻይ ሰጊረ ኣለኹ። ከመይ ይረኣየካ ዶ? ጸገም ኣለካ ድዩ ወላ ከመይ ኣለኻ? ጸገም ሕውስውስ ይብለኒ። ከምዚ ናይ ምሸት ገለ ዓይነት ክኸውን ከሎ ኣይርእየንን እዩ ጽሑፍ። ኣይትርእን ኢኻ ምሸት ክጽልምት ከሎ? ጽሑፋት ከተንብብ ዶ? እወ፣ ከምዚ ኣብ ገዛ ገለ ተኣዝየስ ብዙሕ ኣይኮንኩን እየ። እወ። ኣብ ጎልጎል ገለ ግና ደሓን እየ። እቶም መምሃራንኩም ይፈልጡ ዶ ጸገም ከም ዘለኩም? ይፈልጡ እዮም። እወ። እስኪ ብኸመይ ደኣ ትመሃር ኣለኻ ሕጂ? ደሓን እየ፣ ሰሌዳ ገለስ የርእየኒ እዩ። ከምዚ ከንብብ፣ ከምዚ ናይ ምሸት ተኾይነ ትምህርቲ፣ እወ። ሰዓት 5፣ ሰዓት 6 ስለ ዘፈትሹና ኣንብቡ ምብሉና፣ ናይ ሰዓት 5 ገለ። እወ። ናይ ሰዓት 5 ገለ ሕጂ ብዙሕ ኣይኮነን። በቲያ ጠዋት ፍንስቴርያ ኢኻ ኮፍ ድብል። ብርሃን ክኾነልካ። ሕራይ ዝወደይ። ከመይ ኣለኻ ተስፊት? ጽቡቕ፣ ደሓን እየ። ደሓን እየ። ደሓን ኢኻ? እወ። ክንደይ ክፍሊ ኢኻ ተስፊት? ሳልሳይ። ሳልሳይ። ክንደይ ዓመትካ? ዕድመኻ ክንደይ እዩ? 9። 9 ጌርካ። ሳልሳይ ክፍሊ ንፉዕ ዲኻ? ደሓን እየ። ከመይ ይገብረካ ንዓኻ ዓይንኻ? እንታይ ጸገም ኣለካ? ደበና እዩ፣ ደበና ኾነ፣ ደበና ኾይኑ ይረኣየኒ። ጸሓይ እንተኾይኑ ግን ይረኣየኒ። ደበና እንተኾይኑ ኣይረኣየካን። ኣብ ጸሓይ ግን ይበርህ ዶ? ኣቶ ሚካኤል፣ ምናልባት ሕጻን ስለ ዝኾነ፣ ኣብኡ ኸ እንታይ ተስተውዕሎ ኣሎ? ኣብዚ ቆልዓ፣ ኣብዚ ሕሳስ ልደ ቆልዓ። ኣብዚ ማለት ብታ ማእከል ዓይኑ ቀያሕ ንሪኣ እሞኒ። እወ። ኣይትብልኒ ማለት እዩ። ሕጂ ሲ ወይ ሓበላይ ትገብር ወይ ገለ ትገብር። እወ። ትቕይሕ ከኣ። ሕክምና ወሲድካዮ ዶ? ኣይወሰድኩዎን። ሕጂ በቲ ክስታይ ኣይነብለና ማለት እዚ ኸኣ ገለ ከምጽእ ኢና ንብል እምበር ብባዕልና እምበር እወ። ትብልና የብልና። ሕራይ፣ ወይዘሮ ኣስመረት፣ ብኸመይ ደኣ ትነባበሩ ሕጂ? ንኣብነት በዓል ቤትካ ዓዲ ውዒል ኮይኑ፣ ንስኺ ከኣ ነዚኦም ክትኣሊ፣ ብኸመይ ትነባበሩ? እንታይ መንብሮ ኣለዎ ደኣ፣ ኣብኡ ሕረሱለይ እንዳልካ፣ እንዳተዋረድካ፣ ውርደት እዩ፣ እዚ ክትብሎ ኣይትኽእልን ኢኻ። ውርደት እዩ። ዓዲ ይሕግዙኹም ዶ? ስቓይ እዩ። እወ፣ ከምዚ እዋን ወፈራ ጌርካ ገለ ናይ ማሕበር ናይ ገለ ናይ ምዝዓልና ዘጽሪናዮም እዚኦም፣ እሶም እንዳጋግፉኒ። ይሕግዙኺ? ይሕግዙኒ። እወ። ሓወይ ሓፍተይ እንዳልካ እዩ። ሓወይ ሓፍተይ እንዳልካ እዩ እቲ ናብራ ዝሓልፍ። ኣይተሓለፍ እዩ። ስቅያት እዩ ኩሉ ሳዕ። ከምዚ ሕርሻ ብሕልፊ ክመጽእ ከሎ ገለ ኩሉ ሰዓት ስቃይ እዩ። ስቃይ እዩ። እዚ እቲ መንበሮስ መንበሮ ኣይኮነን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ድሮ ተገንዚብኩሞ ኣለኹም። ስለዚ እቲ ንቡር ምትሕግጋዝኩም፣ ቆላሕታኹም ከም ዘይፍለዮም ንተኣማመን። እሞ ኣዚና ነመስግነኩም። ዝወሪዱኩም ዘሎ ቀሊል ነገር ኣይኮነን። ዝወረደካ ኸኣ ምቕባል እዩ። እቲ ምትሕግጋዝ ከኣ ሓደ ካብቲ ዝጸንሐ ልምድን ባህልን ናይ ህዝብና እዩ። ሕራይ፣ ኣቶ ሚካኤል፣ ኣብ መወዳእታ እስከ ክረኽቡኹም ዝደልዩ ብኸመይ እዮም ክረኽቡኹም ዝኽእሉ? ሞባይል ኣለኩም ዶ? እወ፣ ቁጽሪ? ሞባይል ኣለና። እወ፣ እስከ። 07 እወ። 63 27 04። እስከ ድገማ። 07 እወ። 63 27 04።